ክሳዕ መወዳእታ ምድሪ ትናወጽ ኣላ። ንሕና ደቂ ሰባት ከኣ ኣብ ውሽጢ ቅልውላው ንነብር ኣለና። እዚ ኸኣ ንሓድሽ ነገር ኣይኮነን። ቅድሜና ዝነበሩ ሰባት ኣብዚ ምድሪ ክመላለሱ ከለዉ ኣብ ነውፂ ይነብሩ ነይሮም፣ ይናወፁ ነይሮም። ኣብ ዘመንና ድማ ደቂ ሰባት ይናወፁ ኣለዉ። ብኩሉ መኣዝን ምንዋፅ ንርኢ ኣለና ማለት እዩ። ኣብ መላእ ታሪኽ ናይ ደቂ ሰባት ውግእን ወረ ውግእን ጸልማትን ዕንወትን ጥፍኣትን ህልቂትን መወዳእታ ዘይብሉ ትራጀዲ ናይ ደቂ ሰባት ኮይኑ ንሪኦ ኣለና። ምሽ እዚ ኣይሐድሰናን እዩ። ብፍላይ እኳ ንዓና ሓድሽ ነገር ኣይኮነን። ቅልውላው፣ ምህዳም፣ ምዕግርጋር፣ ምጥፋእ፣ ሞትን ህልቂትን ጸበባን ምርኣይ ንዓና ሓድሽ ነገር ኣይኮነን። ብፍላይ ከዓ ንዓና እዞም ሓበሻ ተባሂልና ንፍለጥ ዲና፣ ንዓና ነቶም ኣብ ምድሪ ምብራቕ ኣፍሪቃ እንነብር ሓድሽ ነገር ኣይኮነን። ከም መቐጸልታ ናይዚ ኩሉ ዕንወታት ኣብ ደቂ ሰባት ዝወርድ ዘሎ ድማ ሎሚ እውን ከምኡ ንርኢ ኣለና ማለት እዩ። ኣብ ኩሉ ኩርናዓት ዓለም ብዙሕ ጥፍኣት ንርኢ ኣለና ማለት እዩ። እዚ ነገር እዚ ናይ ደቂ ሰብ መግደራ ኮይኑ ንረኽቦ ማለት እዩ። ሰሎሞን ክዛረብ ከሎስ ንወዲ ሰብሲ ብዙሕ መግደራ ከም ዘለዎ ተዛሪቡ ኣሎ ኣብ መክብብ ማለት እዩ። እዚ ከዓኒ ኣምላኽ ንደቂ ሰባት ዝሃቦም መግደራ ኮይኑ ረኸብክዎ ኢሉ ኩሉ ከንቱነት ናይ ከንቱነታት እዩ፣ ደድሕሪ ንፋስ ምጉያይ እዩ ኢሉ ሰሎሞን ኣብ መጨረሽታ ክዛዝም ከሎስ ከም ሓደ ተስፋ ምቕባጽ ገይሩ ይዛዚምዎ ማለት እዩ ንምህርኡ፣ ወይ ድማ ነቲ ዘስተንትኖ ዝነበረ ምስትንታን ማለት እዩ። ንምድሪ ርኢኻ እዚ ነገር እዚ ሓቂ እዩ ኢኻ ትብል። ኣብ መክብብ ተጻሒፉ ዘሎ ኩሉ ከንቱነት ናይ ከንቱነታት ደድሕሪ ንፋስ ምጉያይ እዩ። በቃ ኣብ ኩሉ ጥፍኣት፣ ኣብ ኩሉ ህልቂት፣ ኣብ ኩሉ ጸበባ፣ ኣብ ኩሉ ሕሰም፣ ኣብ ኩሉ ውርደት፣ ኣብ ኩሉ ዕንወት ኮይኑ ምስ ረኣኻዮ ማለት እዩ። ኣብዚ ቅንያት እዚ ዘይሕድሸና ነገር እታ ዘይሓልፈላ ማእከላይ ምብራቕ ሕጂ ኣብ እስራኤል፣ ፍልስጤም፣ ሊባኖስ ከምኡ ድማ ካልኦት ሃገራት ኣዕራብ ክሳዕ ኢራን፣ ዒራቅ ዝኸይድ ማለት እዩ። ዕንወትን ህልቂትን ሞትን መቕዘፍትን በዚሑ ንሪኦ ኣለና ማለት እዩ። ኣብ ጸጽባሕ ሰባት ይሞቱ፣ ኣብ ጸጽባሕ ሰባት ይጠፍኡ፣ ሰባት ከዓኒ ይናወፁ ንሪኦም ኣለና። ገና ዘይተወደአ ኩናት ከዓኒ ኣብቲ ከባቢ በዓል ዩክሬን፣ ራሽያ ዘይባትኽ ሞትን መቕዘፍትን ናይ ደቂ ሰባት ይካየድ ኣሎ። ገና ዝቕጽል ዘሎ ከዓኒ ኩናት ኣብ ሱዳን፣ ኣብ ካልኦት ግዝኣታት ናይ ኣፍሪቃ ከዓ ከምኡ ንርኢ ማለት እዩ። በዚ ተኸድካ ውግእ፣ በቲ ተኸድካ ጸበባ፣ በቲ ተኸድካ ግፍዒ፣ በቲ ተኸድካ ህልቂት ኮይኑ ንረኽቦ ማለት እዩ። ብዙሕ ህልቂት ዝተረኣየ ኩናት ናይ ኢትዮጵያ፣ ናይ ትግራይ፣ ናይ ኤርትራ፣ እዚ ነገር እዚ ንዓና ሓድሽ ኣይኮነን። ሚልዮናት ሰባት ክቕዘፉ ከለዉ ክንርኢ ከለና እዚ ዳርጋ ንቡር ተርእዮ ናይ ደቂ ሰባት ኮይኑ ንረኽቦ ማለት እዩ። ስለዚ ሰላም ሲ እንታይ ኣይኮነትን ማለት እያ? ንቡር ነገር ኣይኮነትን ማለት እያ። ኣብ ናይ ደቂ ሰባት ዛንታ ታሪኽ ናይ ዓለም እንድሕር ዳሪና ሰላም ሬር እዩ፣ ሳሕቲ እዩ ሰላም። ዝበዝሐ ግና ህልቂትን ቅልውላውን ዕንወትን ዕግርግርን እዩ ማለት እዩ። ኣብ ዘመንና ነዚ ነገር እዚ ተደጋጊሙ ክካየድ ከሎ ርኢና ኢና ማለት እዩ። ሓደ ሓደ ግዜ ካብ ብዝሒ ህልቂትን ጸበባን መከራን መግፋዕትን ናይ ደቂ ሰባት ካብ ምርኣይ ዝተላዕለ ልብኻ ካሎ የውፅእ እዩ። ትለምዶ ከም ሓደ ተራ ዜና ተወስዶ ማለት እዩ። እዚ ታሪኽ ናይ ደቂ ሰባት ዘውርዮ ወይ ከዓ ዝገልጾ ነገር እዩ ማለት እዩ። ኣብ ቀረባ እዋን ዝረኣናዮ ምስክር እዩ። ቅድሚኡ ከዓ መቁፀሪ ዘይብሉ ኩናት፣ ዓመፅ፣ ምኽታር፣ ዕንወት፣ ምዕናውን ራዕድን ኣብ ደቂ ሰባት ኣብዛ ምድሪ እዚኣ ንነዊሕ እዋናት ተኻይዱ ማለት እዩ። ቀዳማይን ካልኣይን ኩናት ዓለም ዝበሃል ተኻይዱ ሚልዮናት ኣህዛብ ሃሊቖምን ጸኒቶምን ማለት እዮም። ቅድሚኡ እውን ከምኡ ማለት እዩ። ከድካ ናይ ደቂ ሰብ ታሪኽ እንድሕር ዳኣ ሪኻስ ናይ ደቂ ሰብ ታሪኽ ሲ ናይ ኩናትን ናይ ህልቂትን ናይ ጥፍኣትን ታሪኽ ኮይኑ ንረኽቦ ማለት እዩ። ኢልና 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 ምስ ከድና ቅድሚ 3000 ዓመት ከዓኒ ካብ ዝፍለ ነገር ኣይነበረን ማለት እዩ። ቅድሚ 2000 ዓመት ካብ ዝፍለ ነገር ኣይነበረን። ኣብ ኩሉ ኩርናዓት ዓለም ማለት እዩ። ብዘመን ሮማ፣ መንግስቲ ሮማ ኣብ ዝነበረሉ፣ ጎይታና የሱስ ክርስቶስ ኣብ ዝመጻሉ ዘመን፣ ኣብ ናይ ኲናት ጥፍኣትን ጸበባን ዝነበረሉ፣ ብፍላይ ከዓኒ ኣብ ሮማ ከዓኒ ሓንቲ ጨለምታ ናይ ጽንጽንታ ናይ ሰላም ተራእዩላስ ሮማ ሰላም ዝኣወጀትሉ እዋን እዩ ነይሩ፣ ወይ ከዓ ፓክስ ሮማና ይበሃል፣ ፒስፉል ሮም፣ ወይ ከዓ ሮማ ከምኡ ዝነበረትሉ ጎይታና የሱስ ክርስቶስ እቲ መስፍን ሰላም ተወሊዱ ሽዑ። መስፍን ሰላም ስለ ዝተወልደስ ቁሩብ ሰላም ዶ ተረኺቡ ክኸውን ይኽእል ክትብል ትኽእል ኢኻ ማለት እዩ። ግን ኣነ ክወስደኩም ደልየ ዘለኹ ናብ ቅድሚኡ ዝነበረ 1000 ዓመት፣ ብኣና ካባና ጅማ 3000 ዓመት ኣቢሉ ዝነበረ እዋን ድማ ልክዕ ከምኡ ነይሩ። እቲ ማእከላይ ምብራቕ ዝበሃል ምድሪ ሰላም ረኺቡ ኣይፈልጥን እንድዩ። ኣብቲ እዋን እቲ እውን ከምኡ እዩ ነይሩ። ቅድሚ 3000 ዓመት ኣቢሉ፣ ከባቢ 1000 ቅድሚ ልደተ ክርስቶስ ማለት እዩ። ውግእን ወረ ውግእን ኣብ ኩሉ ስፍራ ነይሩ። ወዲ ሰብ ከዓኒ ብዙሕ ኣይተለወጠን ነይሩ ሽዑ እውን። ምድሪ ካብ ዘፍጥረት 3000 ዓመታት ድሕሪኡ ዘሎ እዩ ዝኸውን ዘሎ። ካብ ኣዳም 3000 ኬድካስ 1000 ቅድሚ ልደተ ክርስቶስ ተባሂሉ ጽዋዕ ሽዑ ማለት እዩ ዝዛረብ ዘለኹ። ሽዑ ወዲ ሰብ ብዙሕ ግዕዘይ ተማሂሩ፣ ብዙሕ ጥፍኣት ተማሂሩ፣ ብዙሕ ትራጀዲ የካይድ ነይሩ። ንምድሪ ድማ ዘናውጸላ ዝነበረ እዋን እዩ ማለት እዩ። ካብ እቲ ዘመን እቲ ወዲ ሰብ ካብ ቀደሙ ስሱዕ፣ ዓማጺ፣ ንዓይ ይጥዓመኒ በሃሊ ነይሩ። ከምኡ ኸዓ ኮይኑ ይቕጽል ነይሩ ኣብቲ እዋን እቲ ማለት እዩ። እዚ ግን ብዙሕ ርሒቕና ናብ ታሪኽ ምኻድ እውን ኣየድልየናን እዩ፣ ምሽ? ንርእስኻ ምርኣይ ጥራይ እኹል እዩ። ወዲ ሰብ ስሱዕ፣ ዓማጺ፣ ንዓይ ይጥዓመኒ በሃሊ ምዃኑስ ጀስት ንርእስኻ ጥራይ ምጥማት እኹል እዩ። ነዊሕ ምኻድ ኣየድልየናን እዩ። ልብና እንድሕር ተዓዚብናዮ፣ ዓመፅቲ፣ ስሱዓት፣ ንዓይ ይጥዓመኒ በሃልቲ ኮይንና ንረኽባ ንርእስና ማለት እዩ። ካባይ ጀሚርካ ማለት እዩ። ሰብ ከምኡ እዩ። ነዚ ዘስተብሃለ ያዕቆብ እንታይ ኢሉ? ኣብ ምዕራፍ 4 ካብ 1 እስካዕ 2 ዘሎስ ከምዚ ኢሉ ተዛሪቡ። እቲ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ? ካበይ እዩ ዝመጽእ ዘሎ? እቲ ካብ ማእከልኩም ዘሎ ውግእን ባእስን ሲ ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ትምነዩ እሞ የብልኩምን፣ ትቐትሉን ትቐንኡን እሞ ሓንቲ እኳ ኣይትረኽቡን። ክትረኽቡ ኣይከኣለኩምን እዩ። ትበኣሱን ትዋግኡን ኢኹም፣ ስለ ዘይኣመንኩም የብልኩምን ኢሉ። ኣብ ያዕቆብ ምዕራፍ 4 ጥቕሲ 1 ክሳዕ 2 ዘሎ ማለት እዩ። ስለዚ ውግእን ወረ ውግእን ጸበባን ገለን ካበይ መጺኡ እንድሕር ደኣ ኢልናስ፣ ካብቲ ኣብ ሰብ ዘሎ ውግእን ባእስን እዩ። ሰብ ምስ ነፍሱ ስለ ዘይተዓረቐ እዩ ኣብ ደጊኡ ድማኒ ከምኡ ዝረአ ዘሎ ማለት እዩ። እዚ ኩሉ ዕግርግር፣ ኬኦስ፣ እዚ ኩሉ ጥፍኣት፣ እዚ ኩሉ ውድቀት ደቂ ሰባት፣ እዚ ኩሉ ሕሰም መግደራ፣ እዚ ኩሉ ዕንወት እንድሕር ደኣ ርኢኹማ ኮንኩም ንጋዛ እንድሕር ደኣ ርኢኹማ ሲ፣ ጠፊኣቶ ደላ ጥፍኣት ርኢኹም ኣለኹም ጋዛ? እቲ ፒክቸር ርኢኹም ኣለኹም፣ እቲ ስእሊ ርኢኹም ኣለኹም። ኣብ ሰሜን ካብኡ ኣብ ሶርያ ልክዕ ከምኡ ኣጋጢሙ ነይሩ ምሽ? ሶርያ ኣብዚ ቀረባ እዋን፣ ኣብዚ ቀረባ ዓመታት ከምኡ ኮይና ነይራ ምሽ? ተደምሲሱ። ኣብ እንግሊዝኛ ሓደ ቃል ኣሎ፣ ዲስቶፒያ ዝበሃል፣ ዲስቶፒያን ወርልድ ዝበሃል ኣሎ። ዲስቶፒያን ወርልድ ማለት ተስፋ ዝተቐብጾ ዓይነት ጥፍኣት፣ ድሕሪ ጥፍኣት ዘሎ፣ ድሕሪ ጥፍኣትን ሞትን ህልቂትን ደቂ ሰባት ድሕሪኡ ዘሎ ኩነታት፣ እቲ ዝሕደግ ነገር ማለት እዩ። ጋዛ፣ ከምኡ ድማ በዓል እተን ናይ ሶርያ ከተማታት፣ ሆምስ ገለ ዝበሃላ፣ በዓል ራካ ገለ ዝበሃላ ኩለን ከተማታት ዲስቶፒያን ወርልድ ኮይነን፣ ናይ ዲስቶፒያ ኮይነን፣ ወይ ድማኒ ኩሉ ዕንወት ጥፍኣትን ምስ ሓለፈ፣ ምስ ኣባደመ ዝፍጠር ነገር ኮይነን ንረኽበን ማለት እዩ። ሰብ ክሳዕ ክንድዚ እዩ ሕሱም። ጀስት ኣብ ቴሌቪዥን ድሕር ዳኣ ሪኢኹሞ ኮንኩም ንጋዛ ሰብ ክሳዕ ክንዱ እዩ ሕሱም። እምበኣር ደቂ ሰባት ውዱቓትን ክትኣምኖ ዘይከኣል ንምድሪ ዘዕገርግሩን ኮይኖም ይቕጽሉ ኣለዉ ማለት እዩ። ኣብ ምድሪ ሰብ ተፈጢሩ ኣኒማልስ ከምኡ ገይሮም ዴስትሮይ ኣይገብሩን እዮም። ሰብ ግን ደረጃ ክፍኣቱ ክሳዕ ክንድዚ እዩ ማለት እዩ። ኣብ ውሽጢ እዚ ኩሉ ቅልውላው እንታይ ኢና ክንብል? እዚ ኩሉ ዓይነት ንሪኦ ዘለና ዓገርግርን ቅልውላውን ምስ ረኣናሲ እንታይ ኢና ክንብል? ከመይ ኢልካ ትቕጽል? ከመይ ኢልካ ብህይወት ትነብር? እዚ እንዳረኣኻ ሃው ብወገነይ ጽልምት ክብል ከሎ መልሲ ኣብ ዝስእነሉ ማለት እዩ። ኣብ ማእከል ነዚ ኩሉ ሕቶታተይ ከዓ መልሲ ኣብ ዝስእነሉ፣ ኣብ ማእከል ኩሉ ሕሰም ናብ መዝሙር ዳዊት እየ ዝመጽእ። መዝሙር ዳዊት ኣብኡ ሓደ ነገር ንረክብ ማለት እዩ። ምክንያቱ መዝሙር ዳዊት እንታይ እዩ? መዛሙር ናይ ዳዊት እንድሕር ዳኣ ርኢናዮ፣ ካብ 1 ስጋዕ ኩሉ ናይ ዳዊት መዛሙር እንድሕር ዳኣ ርኢናዮ፣ ሕልፍኝ ልቢ ኣምላኽ ተባሂሉ ተገሊጹ ኣሎ። ሕልፍኝ ልቢ ናይ ኣምላኽ፣ the sanctuary of the heart of God፣ ሕልፍኝ ልቢ ናይ ኣምላኽ ተባሂሉ ተገሊጹ ኣሎ። ስለምንታይ እዩ? እቲ መዓሙቕ ልቢ ናይ ኣምላኽ ሲ ኣብ መዝሙር ዳዊት ንረኽቦ ኢና። Heart of God። በቲ ሓደ ነቲ ናይ ሰብ ኩለንትና ዝድህስስ እዩ። ናይ ሰብ ኩለንትና ዝድህስስ እዩ። ንወዲ ሰብ ንሂማኒቲ ናይ ደቂ ሰባት ዝድህስስ እዩ። ንናይ ሰብ ሰብነት፣ ሰብኣውነት ዝድህስስ እዩ። ንውሽጢ ስምዒት ናይ ሓሳባትና ከዓ እዩ ዝዛረብ። መዝሙር ዳዊት ነቲ ናትና መንፈስ ንውሽጥና ይዛረብ ማለት እዩ። ኣብ መዝሙር ዳዊት ተተንቲኑ ዘሎ ከተንብብ ከለኻ ውሽጥኻ ይነደካ። ከምቲ ነቶም ሰብ ኤማሁስ ውሽጦም ይነዶም ነይሩ ምሽ? ክትንትነሎም ከሎ ጎይታና የሱስ ክርስቶስ፣ that's when God speaks. God ኣምላኽ ክዛረብ ከሎ ሲ እንታይ እዩ? ውሽጥኻ እዩ ዝነደካ። መዝሙር ዳዊት ከምኡ እዩ ዝገብር። መዝሙር ዳዊት ብናይ ኣስተንትኖ መንፈስ ኮይንኩም ከተንብብዎ ከለኹም ንውሽጥኹም ይዛረበኩም። ኣምላኽ፣ ድሃይ ኣምላኽ ሲ ትሰምዕዎ ማለት እዩ። ናይ ኣምላኽ ሃርት ሲ ይፍለጠኩም። ልቢ ኣምላኽ ሲ ትረኽብዎ ማለት እዩ። ዳዊት ስለምንታይ እዩ ግን እዚ? ስለምንታይ እዩ ግን እዚ? Why does the book of Psalms፣ መዝሙር ዳዊት ስለምንታይ እዩ ትርግታ ልቢ ናይ ኣምላኽ ከተስተብል ዝገብረካ? ስለምንታይ እንድሕር ደኣ ኢልና ድሓር ክመጻ እየ። ምኽንያቱ ዳዊት ልቢ ኣምላኽ ስለ ዝነበረ፣ ኩሉ ፍቓደይ ዝገብር ከም ልበይ ኢልዎ እግዚኣብሔር ኣምላኽ ንዳዊት። ስለዚ ልቢ ኣምላኽ ክትረክብ ናብ ዳዊት ቁሊሕ ክትብል ትኽእል ኢኻ ማለት እዩ። ኣብ መዝሙር ዳዊት ልቢ ኣምላኽ ንረኽቦ ኢና። ዝበዝሐ መዛሙር ናይ መዝሙር ዳዊት ብዳዊት እዩ ተጻሒፉ። በቲ ልቢ ኣምላኽ፣ ኣብ ትርግታ ልቢ ኣምላኽ ዝጠሓለ ዳዊት እዩ ተጻሒፉ። That's why ኣነ ብወገነይ ኣብዚ ኣብ ውሽጢ ቅልውላው ክኣቱ ከለኹ ወይ ድማኒ ነገራት ጽልምት ክብል ከሎ፣ ነገራት መትሓዝን መጨበጥን ክሰኣኖ ከሎ፣ ናብ መዝሙር ዳዊት ኣቢለ ቁሊሕ እብል ማለት እዩ። And it speaks to my heart. ንልበይ ንውሽጠይ ከዓ ይዛረበኒ ማለት እዩ። እዛ ሓንቲ መዝሙር ሎማዓንቲ ድነግረኩም ወይ ድማ ንትንትና ሓንቲ ካብተን ናተይ ፌቨሬት ድብላ ኣዝየ ዝፈትዋ ክፋል ናይ መዝሙር ዳዊት እያ። ኣብኣ ልቢ ኣምላኽ ከም ዘሎ እተርኢ ማለት እዩ። ቅድሚ ናብኡ ምኻደይ ግን ዳዊት መን እዩ? ዳዊት ትፈልጥዎ ኢኹም። ብዛዕባ ዳዊት ብዙሕ ግዜ ተሰቢኽና እዩ። ዳዊት ነገር ብዙሕ ነገር ተነጊርና እዩ። ስለዚ ስቶሪ ናይ ዳዊት ኣይኮንኩም ክነግረኩም፣ ግን እቲ ኮንቴክስት ወይ ድማ እቲ ዓውደ ህይወት ዳዊት ዝነበረሉ ዓውደ ህይወት ከመይ ይመስል? ዳዊት ኣብ ከባቢ 1035 ክሳዕ 970 ቅድሚ ልደተ ክርስቶስ እዩ ዝነብር ነይሩ። ዳዊት ንፈልጦ ኢና፣ ከመይ ኢሉ ናብ ንግስነት ከም ዝመፀ ንፈልጥ ኢና። እቲ ዛንታ ኣብ ሳንደይ ስኩል ከይተረፈ ተምሃርኩሞ ስለ ዝኾነ ምትንታኑ ኣየድልየንን እዩ ማለት እዩ። ዳዊት ኣብ ዘመኑ ኣብቲ ግዛእ ከባቢ ዳዊት ሬይን ዝገብረሉ ዝገዝኣሉ ዝነበረ ዘመን መንግስቲ ግብፂ ብሓያሎ ውግኣት ተዳኺማ ነይራ ማለት እዩ። መንግስቲ ግብፂ ኣብ ጥርዚ ናይ ግዝኣታ ዝበፅሓትሉ ብዘመን ንጉስ ራምሲስ ሰከንድ ዝበሃል ወይ ድማ ራምሲስ ዳግማዊ ራምሲስ ዝበሃል እቲ ንሙሴ ንደቂ እስራኤልን ኣብ መጨረሽታ ሕደጎም ዝተባሃለ ህዝበይ ከገልግለኒ ሕደጎ ዝተባሃለ ራምሲስ ሰከንድ ዝበሃል። ራምሲስ ሰከንድ ሓደ ካብቶም ዝሓየሉ ፈርዖናት እዩ። ኣብ ጥርዚ ዘብፅሓ ንግብፂ ነይሩ ማለት እዩ። ኣብ ጥርዚ ኣብፂሕዋሲ፣ ወሪሩ፣ ወሪሩ፣ ወሪሩ ተዋጊኡ ሓያሎ ውግኣት ኣካይዱ ሽዑ ኣብ መጨረሽታ ዘይሓልፈሉ ደረት ተገይሩሉ። ኣበየናይ? ኣብ ከባቢ ሶርያ ኣብ ዝርከብ ቃዴስ ዝበሃል፣ ቃዴስ ክልተ ዓይነት ክልተ ቃዴስ እዩ፣ ግን ኣብ ከባቢ ሶርያ ትርከብ ቃዴስ፣ ኣብ ቃዴስ ውግእ ኣካይዱ ማለት እዩ ምስ ሔታውያን ዝበሃሉ። ሔታውያን ዝበሃል ሂታይት ኪንግደም ዝበሃል ዝነበረ ናይ ሔታውያን ንጉስ ኣብኡ እንታይ ኮይኖም ኣብ ዴድሎክ ወይ ድማ ኣብ ሓደ እንታይ ዝበሃል ስቴልሜት ዝበሃል ልክዕ ከምዚ ትዋጋእ፣ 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 ትዋጋእ ሰዓራይ ደይብሉ ዝዛዘም ኣብ ውግእ ቃዴስ ሰዓራይ ዘይብሉ ኣብኡ ደው ኢሎም ማለት እዩ። እዚ ራምሲስ ሰከንድ ንመንግስቲ ግብፂ ስጋ ኣብኡ ብፂሕዋ ማለት እዩ። ካብኡ እኒኦ ክቕፅል ኣይከኣለን። ግን ብድሕሪኡ ግን ዝመፁ ነገስታት ግብፂ ብዙሕ ቅልውላውን ውግእን ኣጋጢምዎም ኣብ መጨረሽትኡ ብዘመን መንግስቲ ዳዊት፣ ዳዊት መንግስቲ ኣብ ዝተኸለሉ ኣብ እስራኤል ማለት እዩ። ኣብቲ እዋን እቲ ግብፂ ኣዝያ ደኺማ ነይራ ማለት እዩ። ኢንፍሉዌንስ ኣይነበራን ኣብ መንግስቲ ዳዊት። ንዳዊት እግዚኣብሔር ኣምላኽ ካብ ኩሉ ውግእ ኣዕሪፍዎ ነበረ ብለና ምሽ? ብፍላይ ከዓ ኣብ ዘመን ሰሎሞን ከዓኒ ፍጹም ሰላም ኮይኑ ነይሩ ማለት እዩ ኣብቲ ከባቢ። በቲ ሓደ ሸነኽ ድማ ኣብ ግዝኣት ኣብዚ ሕጂ ዒራቅ ዝበሃል ዘሎ ናይ ጥንቲ ሜሶፖታምያ ማለት እዩ ከዓ መንግስቲ ኣሶር ወይ ድማ ኣብ ኣሶር ብውግእ ድርቅን ተዳኺሞም ነይሮም ማለት እዩ። ብፍላይ ክልተ ነገስታት ኣሹር ናሲር ፓል ዝበሃልን ከምኡ ድማ ሰልመናስር ዝበሃል ክልተ ነገስታት ናይ ኣሶር ኣብ ሬይን ዝገበሩሉ ዝገዝእሉ እዋን መንግስቲ ኣሶር ተዳኺሙ ነይሩ ማለት እዩ። ስለዚ ፅልዋ ናይ መንግስቲ ኣሶር ከዓኒ ኣብ እስራኤል ኣይነበረን ማለት እዩ። ስለዚ እስራኤል ካብቶም ክልተ ሓያላን ናይቲ ዘመን እቲ መንግስቲ ግብፅን መንግስቲ ኣሶርን ሓራ ኮይና ትገዝእ ነይራ ማለት እያ ነቲ ከባቢ ማለት እዩ። ብፅልዋ ናይ ዳዊት ማለት እዩ። ስለዚ ዳዊት ካብ ኩሉ ዓይነት ውግኣት፣ ብዙሕ ውግኣት ኣካይዱ ኣብ መጨረሽታ ግና ነታ ኪንግደም ኣጽኒዕዋ ማለት እዩ። መንግስቱ ጸኒዓ ማለት እዩ። እኳ ደኣ ናብ ወዱ ሰሎሞን ክትሓልፍ ዝኸኣለ ንጉስ እዩ ማለት እዩ። The only united kingdom ወይ ድማ ሓንቲ ሓባራዊት ውህድቲ መንግስቲ ኣብ እስራኤል ዝነበረት ፈለማ ንጉስ ሳኦል ብመጠኑ ድሓር ኣብ መንግስቲ ዳዊት ፍጹም ኮይና ኣብ መንግስቲ ሰሎሞን ከዓ ፍጹም ኮይና ሓንቲ ውህድቲ እስራኤል ተራእየትሉ ንሓፂር እዋን ጥራይ። ኣብዘን ሓፀርቲ እዋናት ጥራያ እስራኤል ሓደ ኮይና ትፈልጥ ማለት እዩ። ብድሕሪኡ እስራኤል ሓደ ኮይና ኣይትፈልጥን እያ። ዳዊት እዚ ዓይነት ሓድነት ናይ መንግስቲ ዝተኸለ ነይሩ ማለት እዩ። ከምዚ ዓይነት እዩ ነይሩ ማለት እዩ። ዳዊት ነቲ ኣብ ከባቢኡ ዝነበረ ኩሉ ነውፂ ዝርዳእ ሰብ ነይሩ። ብፖለቲካ ኣስቲዩት እዩ ነይሩ ወይ ድማ ብፖለቲካ እንታይ ዓይነት እዩ ነይሩ ዳዊት? ኣዝዩ ክኢላ ፖለቲከኛ እዩ፣ ክኢላ ኣመሓዳራይ፣ ክኢላ መራሒ እዩ፣ ክኢላ ናይ ኩሉ ነገር እዩ። ልዕሊ ኩሉ ከዓኒ ዳዊት ልቢ ኣምላኽ ነይሩ ማለት እዩ። ንኩሉ ይርዳእ እዩ። ነቲ ዝጋጥም ዝነበረ ኩነታት ዘጋጥም ዝነበረ ኩሉ ይፈልጥ እዩ፣ ይርዳእ እዩ። ካብ ኩሎም ነገስታት ፍልይ ዘብሎ ግን ዘስተንትን ጥበበኛ ልቢ ነይርዎ። ዘስተንትን ጥበበኛ ልቢ ነይርዎ ዳዊት። ዳዊት እንታይ ኣይነበረን? ሬክለስ ኣይነበረን። ከምዚ ምሻ ኣሎ ስቕ ኢሉ ንቕድሚኡ ይነበረን ዳዊት። ንቕድሜና ዲና? ንቕድሜና ዲና ወይ ዝግ ኢልና ንሓስብ ኢና? ዳዊት ከምኡ ነይሩ። ዝግ ኢሉ ኩሉ ነገር ከባቢኡን ህይወቱን ናብርኡን ኩሉ ነገሩ ቤቱን እንታይ ዝገብር ነይሩ? ዝምርምር እዩ ነይሩ ማለት እዩ። ዝግንዘብ እዩ ነይሩ። ዳዊት ንትርግታ ልቢ ኣምላኽ ክግንዘብ ዝኸኣለ ሰብ ነይሩ። ናይ ኣምላኽ ትርግታ ልቢ ክግንዘብ ክኢሉ ነይሩ። ኣምላኽ ኩሉ ፍቓደይ ዝገብር ዝኸም ልበይ ኢሉ ገሊፅዎ ማለት እዩ። ዝኸም ልበይ ዝኾነ ዳዊት ወዲ እሰይ ረኸብኩ ኢሉ ማለት እዩ። ስለዚ ዳዊት እዚ ዓይነት ኳሊቲ ነይርዎ፣ እዚ ዓይነት ናይ ኣስተንትኖ ህይወት ዝነበሮ ሰብ እዩ ማለት እዩ። ንመዛሙር ዳዊት እንድሕር ደኣ ኣጽኒዕና፣ ዳዊት ጽኑዕ ሞራላዊ ርግጽና ዝነበሮ ነይሩ። ሞራል ሰርቴንቲ ነይርዎ። ዳዊት ዝገብሮ ይፈልጥ ነይሩ ማለት እዩ። ኦፍ ኮርስ ኩሉ መዓልቲ ዘይንዝንግዖ ዳዊት ሞመንትስ ነይርዎ፣ ናይ ላፕስ ዝገብረሉ ወይ ከዓኒ ቁርብተይ ዘልሓጥ ዝብለሉ እዋናት ነይሩ እዩ። ብርግጽ መን ከ ዘይኮነ ከምኡ? ኩላትና ምሽ ኣብ ህይወትና ዘልሓጥ ንብለሉ እዋናት ኩላትና ኣለና። ናይ ዳዊት ግን ባውንስ ባክ ክገብር ነይሩ፣ ይምለስ ነይሩ። ይምለስ ጥራይ ዘይኮነ ከዓኒ ጽኑዕ ዝኾነ እምንቶ ከዓ ነይርዎ ማለት እዩ። ሕጂ ሎማዓንቲ ክንሪኦ ደልየ ዘለኹ እምበኣር ናይ ዳዊት ጽኑዕ እምንቶ ኢና ክንርኢ ደልየ ዘለኹ። ኣብ ብፍላይ ከዓኒ ማይ ፌቨሬት መዝሙር ማለት እያ፣ መዝሙር 46 ማለት እዩ። መዝሙር 46 ምስ መዝሙር 23 ክልቲአን ፌቨሬት እየን ናተይ። መዝሙር 46 ብፍላይ ነዚ ኸነንብብ ከለና ናብቲ ነውፃዊ ሃዋህው ናይቲ ዘመን ዳዊት ዝነበረሉ ዘመን ከምኡውን ዘመንና ነስተብል። ነቲ ዳዊት ዝነበረሉ ሓያሎ ብርቱዓት ውግኣት ዝካየደሉ ዝነበሩ፣ ደቂ ሰባት ብኣሽሓት ዝሃልቅሉ ዝነበሩ እዋን፣ ከምኡ ድማ እዚ ዘለናዮ ዘመን እዚ ወዲ ሰብ ከምዚ ይገብር ድዩ ዝተባህለ፣ ናይ ጋዛ ድበልኩኹም ናይ ካልኦት ኩሉ ስለ ዘይተረኣየ እምበር ኣብ ካልእ ቦታታት እውን ብዙሕ ሓያሎ ዕውኖታት ወዲ ሰብ ዝገብሮ ነዚ እንዳስተብሃልና ኢና ከነንብባ ደልየ ዘለኹ። ብፍላይ ደቂ ሰብ መኣዝኖም ዝጠፍኣሉ፣ ተስፋ ብዙሕ ኣብ ዘይረኣየሉ እዋናት፣ ዓመፃ ንሞራላዊ ህይወት ሰባት ኣብ ዝሸፈነሉ፣ ከምቲ ኣብ እዋን ኮቪድ ድማኒ እንታይ ከም ዝኸውን እንታይ ከም ዝፍጠር ዘይትፈልጠሉ ጽልምት ዝበለ ሃዋህው፣ ኤቭሪባዲ ኣብ ዳርክነስ እዩ ነይሩ ምሽ? እንታይ ከም ዝኸውን ዓለም ተወዲኣ ደ ኣይተወደአትን ክሳዕ እንጠራጠር ኮይና ነርና ምሽ ኣብ ግዜ ኮቪድ? መጠን ናይ ሞት ከምዚ ገይሩ እንዳወሰኸ እንዳወሰኸ ክኸይድ ከሎስ ሎሚ ዶ ጽባሕ ንብል ነርና ምሽ? ኤቭሪባዲ ዋዝ ሴይንግ ምሽ ዶ? ኣብ ከምዚ ዝበለ ሃዋህው፣ ኣብ ከምዚ ዝበለ ሃዋህው ዳዊት ብትብዓት ከምዚ ኢሉ፣ ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ናብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና። ወሓይዙ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ርባ ኣሎ። ኣምላኽ ኣብ ማእከላ ኣሎ፣ ኣይትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ፣ ድምፁ ኣስምዐ፣ ምድሪ መኸኸት። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት የቐራስሞ፣ ንሰረገላታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። እዚ መዝሙር ከንብብ ከለኹ I become full of confidence። ኣዝየ ይተብዕ ማለት እዩ። ከምዚ ኣነ ዝብሎ ዘለኹ ከምኡ ኮይኑ እዩ ዝስምዓኒ። ከምዚ ናተይ ህይወት ከምኡ ኮይኑ እዩ ዝስምዓኒ። ኣሕፅር ኣቢለ ነዚ ክድህስሶ ክደሊ እየ ሕጂ። ደጋጊመ እተን ዘንብቦ ኣይፀግቦን እየ። ነቲ ዳዊት ዝብሎ ዘሎ፣ ነቲ እምንቶ፣ ነቲ ናይ ዳዊት ደሃይ። ዳዊት ኣምላኽ ንዓና መዕቆብን ሓይልን እዩ፣ ብፀበባ ፍጡን ረድኤትን እዩ ክብል ከሎ ፍጹም እምንቶ ወይ ድማኒ ኣብሶሉት ኮንፊደንስ ዝነበሮ እዩ ዝገልጽ ዘሎ። እዚ መዝሙር እዚ ኣምላኽ ንዓና መዕቆብን ሓይልን እዩ፣ ብፀበባ ፍጡን ረድኤትን እዩ ኢሉ ድጭድሮ ደሎ ኣዋጅ እዩ፣ ይእውጅ እዩ ደሎ። He is declaring። ከምዚ ዓይነት ኣዋጅ፣ ከምዚ ኣብ ዓብዪ እምባ ደይብካ ዓው ኢልካ ኩልኹም ስምዑ ኢልካ ትእውጆ ከምኡ ዓይነት ኣዋጅ እዩ ድእውጅ ደሎ ዳዊት። እዚ ጭርሖ እዩ፣ ናይ ዳዊት ሞቶ እዩ፣ ናይ ዳዊት ጭርሖ እዩ። ጭርሖ ትፈልጡ ኢኹም ምሽ? ቀደምሲ ብግዜ ደርግሲ እንታይ ይበሃል ነይሩ? ኢትዮጵያ ትቅደም ገለ ኢሎም ጭርሖ ገብሩ ነይሮም። ጭርሖ እዩ። ናይ ዳዊት it's a battle cry ወይ ከዓ ጭድርታ ኣዋጅ፣ ናይ ኣብ ግዜ ውግእ ዝእወጅ ኣዋጅ እዩ። እዚ ሰንደቕ ዕላማ እዩ። It's a motto, it's a declaration ናይ ኮንፊደንስ፣ ናይ ትብዓት ወይ ከዓ ናይ እምንቶ ዲክላሬሽን እዩ ማለት እዩ። እዚ ካብ ዘይኣምን ልቢ ክወፅእ ኣይክእልን እዩ። ኣምላኽ ንዓና መዕቆብን ሓይልን እዩ ክብል ኣይክእልን እዩ ዘይኣምን ሰብ። ኣብሶሉት ኮንፊደንስ ዘለዎ ሰብ ጥራዩ ከምኡ ኢሉ ዲክሌር ክገብር ዝኽእል። ማርቲን ሉተር ትፈልጥዎ ኢኹም ምሽ? ኣብ ታሪክ ማርቲን ሉተር ነዚ ከም ሂምን ገይሩ ዘሚርዎ ኣሎ። ነዚ ኣዋጅ እዚ፣ ነዚ ጭርሖ እዚ፣ ነዚ ዓውታ እዚ፣ ነዚ ድሃይ እዚ ማርቲን ሉተር ሓንቲ ካብተን መዝሙሩ ኣምላኽና ጽኑዕ ዕርዲ እዩ ትብል። A mighty fortress is our refuge. No, a mighty fortress is our God. ኣምላኽና ጽኑዕ ዕርዲ ኢሉ ኣዋጅ ገይሩ ነዛ መዝሙር ዘሚርዋ ኣሎ። ስለዚ ከዓ እንታይ ተባሂላ ትጽዋዕ መሲልኩም ኣብ ታሪክ ናይ ቸርች ሂስትሪ? The battle hymn of the Reformation ትበሃል። እዚኣ ኣምላኽ ንዓና መዕቆብን ሓይልን እዩ እትብልሲ the battle hymn of the Reformation፣ ናይ ዘመን ናይቲ ተሓድሶ ሲ፣ ተሓድሶ ማለት ነዊሕ ዓመታት ዝገበረ ነዚ ንሕና ንኣምኖ ዘለና እምንቶ ብክርስቶስ ሪስቶር ድገበረ ማለት እዩ። ካብ ሰብ ብግብሪ እዩ ዝጸድቕ ዝብል ሲ ናብ ሰብ ብእምነት ብጸጋ እዩ ዝጸድቕ ናብ ዝብል ዝመለሰትና ማለት እያ። ሪፎርሜሽን ክንብል ከለና ዓብዪ ዕዮ ኣምላኽ ዝተረኣየሉ ማለት እዩ። The greatest ኣብ ዓለም ካብ ዝተረኣየ ሪቫይቫል ዝበሃል እቲ ዝዓበየ ናይ ማርቲን ሉተር ርኽበት እዩ ማለት እዩ። እቲ ርኽበት ናይቲ ሰብ ብእምነት ብጸጋ እዩ ዝጸድቕ፣ እዚ ከዓ ውህበት ኣምላኽ እዩ እምበር ካባና ኣይኮነን ዝብል እዚ ምርካብ እዚ እቲ ዝዓበየ ወዲ ሰብ ዝረኣዮ ሪቫይቫል እዩ። ስለዚ ነዚ ሪቫይቫል እዚ ነቲ ዘመን እቲ ዝነበረት ጭርሖ እዚኣ ነይራ፣ ኣምላኽና ጽኑዕ ዕርዲ እዩ። እዚ ምሉእ ምትእምማን ዝረኸበ ወይ ድማ ምሉእ ምትእምማን ዝገበረ ሰብ ጥራይ ነዚ ክብል ዝኽእል። ዳዊት ከምኡ ነይሩ። ኣብ ኣምላኽ ኣብሶሉት ኮንፊደንስ ነይርዎ። That's why እኮ ንሚካል ጓል ሳኦል ሲ ከምዚ ከምዚ ገና ገና ከምዚ ክኸውን እየ ክብላ ከሎ ገና ከምዚ ኢለ ክቐልል እየ፣ ካብዚ ንላዕሊ እንታይ ርኢኺ? ዋላ ሓንቲ ይረኣኽን ድብላ ደሎ እንታይ ኮይኑ እዩ ድሕር ዳ ኢልና ኣብ ኣምላኽ ኣብሶሉት ኮንፊደንስ ነይሩ። ኣዝዩ ኣዝዩ ጽኑዕ እምንቶ ነይርዎ ኣብ ኣምላኽ ዳዊት። ነዚ ዳዊት ኣብ ዝዘርዘሮ፣ ኣብቲ ዝርዝር ዝቕጽል ዝርዝር ከመይ ኢሉ ገሊጽዎ ኣሎ መሲልኩም? ነቲ ኣብሶሉት ኮንፊደንስ ንብሎ ኣለና፣ ነቲ ፈጺሙ ዘየዋላውል ጽኑዕ እምንቶ ናይ ዳዊት ንብሎ ዘለና እንታይ ኢሉ ገሊጽዎ? ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና። ሕጂ እዚ ከምዚ ክብል ከሎ ማንም ሰብ ከምኡ ክብል ኣይክእልን እዩ እንተ ዘይተኣማመነ። ዘይተተኣማመን እንተኾንካ ምድሪ እንተተገልበጠት ኣይፈርህን እየ ኣይትብልን ኢኻ። ዘይትተኣማመን እንተኾንካ ኣኽራን ኣብ ማዕሙቕ ባሕሪ እንተተናወጹ፣ ሰብ ንፈልጦ እኳ ኢና ምሽ? ሰብ ሓንሳእ እንድሕር ደኣኒ ገለ ኣብዚኣ እንድሕር ደኣ ገለ ኮይና ኣብዚኣ ሓንቲ ቶግ ተይላሲ እንታይ ምገበርኩም ነርኩም? ምኽኽ ዳዊት ብነውፅን ኩናትን ብማእለያ ዘይብሉ ዕንወትን ዕግርግርን እዩ ሓሊፉ። His confidence was in God. ኣብ ኣምላኽ ጽኑዕ እምንቶ ነይርዎ። ኣይንፈርህን ኢና ክብል ከሎ ዳዊት ማለቱ ኮይኑ እዩ። He was not pretending. He lived it. ብኡ ሓሊፉ እዩ፣ ሓሊፍዎ እዩ። ንነብስና ንፈልጣ ስለ ዝኾንና እየ ዝዛረብ ዘለኹ። ክርስትያን ግን ነዚ ብትብዓት ክብሎ ይኽእል እዩ፣ እንድሕር ደኣኒ ኣብ ኣምላኹ ኮንፊደንስ ኣለዎ ማለት እዩ። ጳውሎስ ኣብ ሮሜ ምዕራፍ 8:31 ከምኡ ኢሉ፣ the same ዓይነት ዲክላሬሽን እዩ ዝገብር ዘሎ ጳውሎስ። እንታይ ኢሉ? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ዝዘርዘሮ ዘፍርሕ ነገራት እዩ ምሽ? ዘሎ ዝመጽእ መላእኽቲ፣ ሞት ዶ፣ ጥሜት ዶ፣ ዕርቃን ዶ፣ መገለ ዶ፣ ገለ ዶ፣ ገለ ዶ፣ ገለ ዶ፣ ገለ ዶ፣ እዚ ኩሉ ዋላ ዘርዚሩ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣብቲ ናይ እንግሊሽ ጽቡቕ ገይሮም እዮም ዝገልጽዋ። We are more than conquerors. ካብ ሰዓርቲ ኣጸቢቕና ንበልጽ ኢና። ኮንከረርስ መን እዮም እንድሕር ዳ ኢልና፣ ዳዊት ንባዕሉ ኮንከረር እዩ ነይሩ። እዞም ዝገለጽኩልኩም ኩሎም ነገስታት ኣብ ዓለም ዝተራእዩ ማእለያ ዘይብሉ መንግስትታት፣ ሓያላት ጽኑዕ መንግስትታት፣ ልክዕ ከምዚ ሕጂ ኣሜሪካ ሲ እንታይ እያ? እታ ዝሓየለት መንግስቲ እያ። ናታ ማይት፣ ናታ ኣጽዋር፣ ናታ ሓይሊ መዳርግቲ ኣይተረኽቦን ደሎ ምሽ? ኣብ ዓለም ብዙሓት መዳርግቲ ዘይተረኽቦም ሓያላት መንግስታት ተንሲኦም እዮም። ጳውሎስ with absolute confidence ንሕና ካብ ኩሎም ሰዓርቲ ንበልጽ ኢና ኢሉ። ከምዚ ክብል ዝኸኣለ ጳውሎስ ናይ ብሓቂ እምንቶ ስለ ዝነበሮ እዩ። ዝኣምን ጥራይ ከምኡ ድብል። እንድሕር ደይተኣምን ኮንካ ከምኡ ክትብል ሓይሊ የብልካ። ከምኡ ክትብል ሲ ውሽጥኻስ ኣይፈቕደልካን እዩ። But Paul said it. ዳዊት ከዓኒ ካብ ዝተላዕለ እዩ ብሙሉእ ምትእምማን ብፍጹም እምንቶ ከምኡ ኢሉ ዝእውጅ ዘሎ ማለት እዩ። ዳዊት ቀጺሉ ዝበሎ ከዓኒ ዘገርም ነገራት ኣሎ። ናይ ጥርዚ እምነት እዩ እዚ። እቲ ዝብሎ ዳዊት ቀጺሉ ድማኒ ናይ ጥርዚ እምነት እዩ። ዳዊት ዝነበሮ ዘመን መንግስቲ ኣሶር ተዳቂቃ ዝነበረትሉ፣ ተዳኺሙ ዝነበረሉ ዘመን እዩ ምሽለኩም። ኣዝዩ ኣብ ባይታ ምድሪ ግብፂ ከዓኒ መንግስቲ ግብፂ ኣብ ባይታ ዝዘበጠትሉ እዋን እዩ ነይሩ ኢልና ኣለና ምሽ? ኣብዚ ከተማታት እንታይ ኮይነን ነይረን መሲልኩም? ብስእነት ማይ ዝማስናሉ ዝነበራ ዘመን እዩ። ድርቂ ኣብ ኩሉ ቦታ በብግዜኡ ዝለዓለሉ ዝነበረ ዘመን እዩ። ስለዚ ንመንግስትታት እንታይ ጥራይ ኣይኮነን ዘዳቕቐን ዘድክመን ነይሩ፣ ውግእ ጥራይ ኣይኮነን፣ ከምኡ ድማ ጥሜትን ድርቅን ድማ እዩ ዘዳኽመን ዝነበረ ማለት እዩ። ኣብ ከምዚ ዓይነት ኩነታት እዩ ዳዊት ወሓይዙ ንከተማ ኣምላኽ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ርባ ኣሎ፣ ኣምላኽ ኣብ ማእከል ኣሎ፣ ኣይክትናወፅን እያ፣ ክወግሕ ከሎ ኣምላኽ ክረድኣ እዩ ኢሉ ተዛሪቡ። እዚ ሕጂ ናይ ኮንፊደንሱ ጥርዚ ኢና ንዛረብ ዘለና። ማይ ኣብ ዘይብሉ፣ ኣብቲ ዝናብ ኣብ ዘይረኣየሉ፣ ድርቅን ጥሜትን ንሰባት ኣብ ዝውድኣሉ ዝነበረ ዘመን ዳዊት ብዛዕባ ወሓይዝ ይዛረብ ኣሎ። ብዛዕባ ዝሕጉዝ ወሓይዝ ናይ ከተማ ኣምላኽ ይዛረብ ኣሎ ማለት እዩ። ኣምላኽ ምሳኻ ምህላው ምንጪ ወሓዚ ባህታኻ ይኸውን። ኣምላኽ ምሳኻ እንድሕር ኣሎ እንታይ ማለት እዩ? ኩሉ ዓይነት ኣብ ከባቢኻ ዘሎ ነውፂ ንስኻ ኣብ ልዕሊኡ እንታይ ትገብር? ትንሳፈፍ ማለት እዩ። ናይ እግዚኣብሔር ኣምላኽ ሰላም ኣብ ከባቢኻ ህውከት የለን ማለት ኣይኮነን። ነቲ ኣብ ከባቢኻ ዘሎ ኩሉ ህውከት ሲ ንዕኡ ሲ ጸብለል ኢልካ ክትሪኦ ዘኽእለካ ማለት እዩ። ኣብ ውሽጢ ነውፂ ኮንካ እዩ ኮንፊደንስ እንብሎ ዘለና። ኮንፊደንስ ማለት ብኩሉ ከባቢኻ ምስ ጠዓመካ ኣይኮንና ንብል ዘለና። ኣብ ኣምላኽ ዘሎ እምንቶ መዓስ እዩ እንድሕር ዳ ኢልና፣ ኩሉ ዓይነት ምቅልውላው፣ ኩሉ ዓይነት ናይ ሰባት መግደራ ናብ ዘለወሉ እዋን እዩ ኣምላኽ the rock of your salvation ወይ ድማኒ ከውሒ ምድሓንካ ዝበሃል። ስለዚ እዚ እንሪኦ ዘለና ናይ ዳዊት እምንቶ፣ ናይ ዳዊት ኣብሶሉት ኮንፊደንስ ንብሎ ዘለና ዝተረድኦ ሰብ ጥራይ ከምኡ ድብል። ዳዊት ነዚ ካብ ፈለማ ተረዲእዎ ዝነበረ እዩ። ካብ መጀመሪኡ ተረዲእዎ ነይሩ። እዚ ከዓ ነቲ ቀዳማይ መዝሙር እዩ ዘዘክረካ። ኣብ ክንዲ ነውፂ፣ ኣብ ክንዲ እዚ ዓይነት ኩነታት ሲ፣ ኣብ ከምዚ ድርቅን ገለን ዝበዝሓሉ እዋን ሲ፣ ኣብ ከምዚ ሲ ብዛዕባ ውሒዝ ምዝራብ፣ ብዛዕባ ማይ፣ ብዛዕባ ገለ ምዝራቡ ሲ ተቐዳመይቲ መዝሙሩ እዩ ዝነግረና ማለት እዩ። ስፒሪቹዋል ኮንቴክስት እየ ደምፅእ ዘለኹ ሕጂ። ዳዊት ኣብኡ ሲ፣ ነቲ ቃሉ ለይትን መዓልትን ዝመራምሮ ሰብ ዝኾነ ሰብ ሲ፣ ንሱስ ልክዕ ከምታ ኣብ ወሰን ወሓዚ ማይ እተተኽለት ኦም ይኸውን ኢሉ ተዛሪብዎ ዘሎ። ሕጂ እዚ እዩ ዘዘክረና ማለት እዩ። ናይ ዳዊት ጽኑዕ እምንቶ፣ ናይ ዳዊት ጽኑዕ ኣዋጅ ነዚ እዩ ዘዘክረና። እቲ ኮንፊደንስ ካብ ምንታይ እዩ ድመጽእ ናይ ዳዊት እንድሕር ዳ ኢልና፣ ኣብ ሓደ ጸግዒ ናይ ፋውንቴን እዩ ደሎ ዳዊት። ኣብ ሓደ ዝዛሪ ሩባ እዩ ደሎ ዳዊት። እቲ ዝዛሪ ሩባ ድማኒ ናይ ቃል ኣምላኽ ዛራ እዩ። ስለዚ ዳዊት didn't say this፣ እዚ ነገር እዚ ክብል ከሎ ስቕ ኢሉ ይኮነን፣ ካብ በጥቁል ኣቢሉ ይኮነን ድብል ደሎ። ዳዊት ሓደ ዝተኣማመነሉ ነገር ኣሎ። መዝሙር 119 ብዛዕባ ቃል ኣምላኽ እዩ። ኩሉ ምሽ ስርዓታትካ፣ ሕግታትካ ገለ እንዳበለ እዩ ዝዛረብ። ስለዚ ናይ ዳዊት ኮንፊደንስ ካብዚ እዩ ዝመጽእ። ካብዚ ዛራ ናይ ቃል ኣምላኽ እዩ ዝመጽእ። ካብዚ ናይ እግዚኣብሔር ኣምላኽ ፍልጠት፣ ዋሕዚ ፍልጠት ካብኡ እዩ ዝመጽእ። That's where the confidence comes። ካብዚ እዩ ዝመጽእ። እምበኣር ከም ቀዳማይ መዝሙሩ እታ ኣብ ወሰን ወሓዚ ማይ ተተኽለት ኦም ኣይትነቅጽ፣ ኣይትቕምስል፣ ኣይትናወጽ። ነዚ እዩ ዘዘክረና ማለት እዩ ዳዊት ኣብዚ ማለት እዩ። ምኽንያት ዘይመናወፂ ጸበባ፣ ጸገም፣ ሕሰም ዘይምህላው ኣይኮነን። ግናኸ ኣብቲ ዝረድእ ኣምላኽ ዘሎ እምንቶ እዩ። ካብዚ ዝተላዕለ እዩ ማለት እዩ። ኣብ ከምዚ ዝበለ ሃዋሁ ብጸበባ ፍጡን ረድኤት እዩ። ብጸበባ ፍጡን ረድኤት ትብልሲ፣ ምናልባት እንታይ፣ ኣብ ናይ እንግሊዝኛ a very present help ምሽ ይብል። ብጣዕሚ ህሉው ዝኾነ፣ ብጣዕሚ ህሉው ኣብ ቀረባ በቃ ምሳኻ ዘሎ ዓይነት እዩ ዝዛረብ ዘሎ። ከምዚ ፈጥኖ ደራሽ ዝበሃሉ ምሽ ኣሎ። ኣምሓርኛ ፈጥኖ ደራሽ ገለ ዝበሃል ሰሚዕና ንፈልጥ ዲና? ረዳት ዲና ንብሎ ብንታሽሙ? ረዳት ፈጥኖ ደራሽ ወይ ከዓኒ ከምዚ፣ ኣብ ብናይ እንግሊዝኛ ድማ ኢመርጀንሲ ማለት እዩ። ኣብ ኢመርጀንሲ ሲ ዝመጽእ ማለት እዩ። እንድሕር ደኣ ሓዊ እንድሕር ደኣ ተቓጺሉስ፣ ፋየር ብሪጌድ እንታይ ይገብሩ? እንዳ ጨደረት ትመጽእ ምሽ? Very present help። ካብ ፋየር ብሪጌድ ንላዕሊ ማለት እዩ። ስለዚ ዳዊት ብትብዓት እዩ ዝእውጅ ዘሎ ማለት እዩ። እታ ትቕጽል ቃል እውን ከምኡ እያ ትብል። ኣህዛብ ጫውጫው በሉ፣ መንግስታት ተናወጹ፣ ድምፁ ኣስምዐ፣ ምድሪ መኸኸት፣ ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ዳዊት ንዘመኑ እዩ ዝገልጾ ዘሎ። ምንዋጽ ዝበዝሖ መንግስታት ዝዓንዋሉ ዘለዋ ዘመን ኣብ ከምዚ እዩ ዝዛረብ ዘሎ። ሎሚ ዘለናዮ ከምኡ እዩ። ኣህዛብ ጫውጫው ይብሉ ምሽ? ዕግርግር በዚሑ፣ ኡይ ኡይ በዚሑ። ብኩሉ ብድኸድካዮ ኡይ ርድኡና፣ ኡይ ርድኡና ድብል ጥራይ በዚሑ። ምንዋጽ በዚሑ ምሽ? ቴሌቪዥን ክፍት እንድሕር ኣቢልካ እትሰምዖ ዜና፣ ዜና ሕሰም እዩ። በዚ ከምዚ ዓይነት ሞት ሞይቱ፣ በዚ ክንዲዚ ዓይነት ሞት፣ ክንዲዚ ሞይቱ፣ በዚ ክንዲዚ ኲናት ሞይቶም፣ በዚ ገለ እዩ። ቴሌቪዥን ክፍት እንድሕር ኣቢልኩም ከምኣ እዩ። ፎርቹኔትሊ ቴሌቪዥንና ካብ ዘይትሰርሕ ከባቢ 6 ክሳዕ 7 ዓመት ገይራ ኣላ። ላይቭ ቲቪ ኣይንርእን ኢና ኣብ ገዛና። ባዕልና ባይ ዲዛይን ደይኮነስ ከይፈተና ማለት እዩ። ኣነ ከዓ ብሰሪ ትህኪተይ ነታ ቴሌቪዥን ከይዕረኽዋ ማለት እዩ። ሕጂ እዚ ኩሉ ናይ ኣብ ቃዛ ኣብ ገለ ዝኸውን ሰብ ምስ ነገረኒ ብድሕሪኡ እየ ዝሰምዖ ማለት እዩ። ካብ ዩቱብ ገለ እየ ዝሰምዖ። ላይቭ ዝኾነ ናይ ትራጀዲ ናይ ደቂ ሰባት ዜና ኣይሰምዕን እየ ማለት እዩ። ኣንፎርቹኔትሊ ገሊኻትኩም ግን እንታይ ክትገብሩ ትሰምዑ ኢኹም። ሕዳ ቴሌቪዥን ላይቭ ትርእዩ ኮንኩም ማለት እዩ። ዳዊት ግን ደጊሙ እምንትኡ በታ ጳውሎስ ዝኣወጃ ቃል ይገልጽ። ምሽ ኣሕዛብ ጫውጫው በሉ፣ መንግስታት ተናወጹ፣ ምድሪ መኸኸት ገለ ምስ በለ፣ ጎይታ ሰራዊት ግን ምሳና እዩ፣ ኣምላኽ ያዕቆብ ምሳና እዩ። ጎይታ ሰራዊት ምሳና፣ ኣምላኽ ምሳና። ኣስተብሂልኩምላ ዘለኹም? ብሽመይ ክትጽውዑኒ ከለኹም ከምኡ ኢኹም ትብሉ ዘለኹም። ኣማኑኤል ክትብሉ ከለኹም ኣምላኽ ምሳና ኢኹም ትብሉ ዘለኹም። ተዘክሩኒ ኣለኹም። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ዳዊት ካብ ተመክሮ እዩ ዝዛረብ። ዝሓለፎ ነገር እዩ። ነቶም ሰማዕቱ ንዑ መስክሩ ይብሎም ኣሎ ማለት እዩ። ሕጂ ዳዊት ብዙሕ እንደ ኢለ ብዛዕባ ዳዊት፣ ሓንቲ ካብተን ደይንርስዓ ነገር ከዓ ዳዊት ጀነራል እዩ ነይሩ፣ ምሽ? ኣዛዚ ሰራዊት እዩ ነይሩ። ኮማንደር ኢን ቺፍ ነይሩ፣ ወይ ከዓኒ ሓለቓ ስታፍ ድዩ ዝበሃል፣ ከምኡ ነይሩ ማለት እዩ። ውግእ ይመርሕ ነይሩ። ኣብ ኩሉ ኩናት ከዓኒ ጥፍኣት ከም ዘሎ ይርኢ ነይሩ ማለት። ብዙሓት ካብቶም ብጾቱ ይሞቱ ነይሮም እዮም። ብዙሕ ነገር ይርእዩ ማለት እዩ። ዳዊት ከምዚ ኢሉ፣ ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ፣ ንቐስቲ ይሰብሮ፣ ንኲናት የቐራስሞ፣ ንሰረገላታት ብሓዊ የንድዶ። ዋእ ትብል ምሽ? ነቲ ኣብ ብግብ ምድሪ ዝገበሮ ጥፍኣት ጠምቱ ምስ ኣንበብካስ፣ እሞ ኣምላኽ ድዩ ደኣ ነዚ ኲናት ፈጢርዎ? እሞ ኣምላኽ ድዩ ደኣ ነዚ ዕንወት እዚ ፈጢርዎ? ነዚ ጥፍኣት እዚ፣ ነዚ ኩሉ ኣምላኽ ድዩ ደኣ ፈጢርዎ? ኣምላኽ ድዩ ደኣ ንጋዛ ከምዚ ኢላ ከም ትኹስተር ገይርዋ? ኖ፣ ከምኡ ከም ዘይኮነ ኣቐዲምና ገሊጽና ኢና። ያዕቆብ ዝበሎ ንዘክሮ። እንታይ ኢልና ነርና? ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ሰባት እዮም ንኣምላኽ ስለ ዘይፈለጥዎ ኣብ ንሓድሕዶም ጽንተት ዝፈጥሩ ዘለዉ። ሰባት፣ ክፍኣት ናይ ሰባት እዩ ከምኡ ዝገብር ዘሎ። ክፍኣት ናይ ሰባት እዩ ዕንወትን ህልቂትን ናይ ደቂ ሰባት ዘምጽእ ዘሎ። ኣምላኽ ኣብዚ ኩሉ ነገር ጻድቕ እዩ። ኣምላኽ እንድሕር ደኣ ደቂ ሰባት እንድሕር ደኣኒ ሸፊቶም ካብኡ፣ ኣብ መጨረሽታ ኣምላኽ ንሰባት ናብ ፍቓድ ርእሶም እዩ ኣሕሊፉ ዝህቦ። ሮሜ ምዕራፍ 1 ምሽ ከምኡ ይብል። ዋላ ንእስራኤል እውን ከምኡ ገይርዎም። ምስማዕ ምስ ኣበዩ፣ ምእዛዝ ምስ ኣበዩ፣ ናብ ትሪ ልቦም ኣሕሊፉ ሂብዎም። ስለዚ ኣምላኽ ግን ኣምላኽ ሰላም ምዃኑ ዘይተርፍ እዩ ማለት እዩ። ኣምላኽ ሲ፣ ጳውሎስ እቲ ኮንፊደንስ ኣብ ኣምላኽ ዝነበሮ ከምኡ ኢሉ ተዛሪቡ ምሽ? እንታይ ኢሉ? ደቂ ሰባት ዘይእዘዙ ስለ ዝኾኑ ሲ፣ ወይ ድማ እቶም ደቂ እስራኤል ንኣብነት ሲ፣ ዘይምእዛዞም ሲ፣ ናቶም ዘይእምንነት ዶ ንኣምላኽ ዓማጺ ይገብሮ እዩ? ያ ኣይፋሉን ኢሉ። ስለዚ እንታይ ኢሉ? ኩሉ ሰብ ሓሳዊ፣ ኣምላኽ ግና በይኑ ጻድቕ ኮይኑ ይረኸብ ኢሉ። እንታይ ማለት እዩ? ናይ ሰባት ዘይእሙንነት ንናይ እግዚኣብሔር ኣምላኽ ጀስቲስ፣ ንናይ እግዚኣብሔር ኣምላኽ ፍትሒ፣ ንናይ እግዚኣብሔር ኣምላኽ ጽድቂ ክብርዞ ኣይክእልን እዩ። 1000 ግዜ ረሲእኩን ንናይ ኣምላኽ ክትትንክፎ ወይ ከዓኒ ንኣምላኽ ክትጽይቆ ኣይትኽእልን ኢኻ። You can never። ንናይ እግዚኣብሔር ኣምላኽ ጽድቂ ከዓ ዳውት ክንገብሮ ኣይንኽእልን ኢና ማለት እዩ። ስለዚ ዳዊት ይቕጽል፣ ኣምላኽ ንውግእ ብሰላም እዩ ዝዛዝሞ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ኣምላኽ ፖዝ ተደይገብሮ ነይሩ፣ ደቂ ሰባት ሙሉእ ክሳዕ ዝጸንቱ ምተጣፍኡ ነይሮም። ርኢና ኢና ምሽ ቀዳማይ ውግእ ዓለም፣ ካልኣይ ውግእ ዓለም ሲ 50ን ገለን ሚልዮን ህዝቢ ይሃሊቑ። ሰባት ክሳዕ ኢንዳስትሪያል ስኬር ዲዛስተር ክገብሩ ክእሉ። ኣብዚ እዋን እዚ ከዓኒ እንታይ ዓጢቖም ኣለዉ? ኒኩሌር ዓጢቖም ኣለዉ ደቂ ሰባት። ምሽ ዶ? ኒኩሌር እንታይ እዩ ዝገብር? እንታይ እዩ ተባሂሉ ዝፅዋዕ መሲልኩም? ኣብ ናይ ፖለቲካዊ ስነ ፍልጠት ሲ ዜሮ ሳም ጌም እዩ ዝበሃል። ሕጂ ኣሜሪካን ራሽያን ስለምንታይ እየን ኒኩሌር ደይትንክፋ ዘለዋ? እንድሕር ዳ ኢልና፣ ዋላ ቻይና ዋላ ገለ ሓደ ውዕል ኣለወን። እቲ ውዕል እንታይ ተባሂሉ ይፍለጥ? ሙቹዋሊ፣ ክልቴኻ ሙቹዋሊ ኣሹርድ ዲዛስተር ወይ ከዓኒ ሙቹዋሊ ኣሹርድ ዲዛስተር። ክልቴኻ ሲ እንድሕር ደኣ ትንክፍ ኣቢልካያ ንኹናት ንክልቴኻ ክትድምስስ ኢኻ ማለት እዩ። ክልቴኻ ክትዳማሰስ ኢኻ። ሕጂ እዚ ውዕል ኣለወን። That's why ዘይትንክፍኦ ማለት እዩ። That's why ኣብ ኩናት ገለ ኒኩሌር ደይ ንርኢ ዘለና ማለት እዩ። ምክንያቱ ሙቹዋሊ ኣሹርድ ዲስትራክሽን፣ ንሓድሕድካ ኮምፕሊትሊ ዘጽንት ዓይነት ኣፅዋር ዓጢቕካ ስለ ዘለኻ ክልቴኻ ተሰማሚዕካ ኣለኻ። ኣይንግበር፣ ኣይንተንክፎ ከይተባሃሃልካስ ተሰማሚዕካ ኣለኻ ማለት እዩ። ስለዚ ደቂ ሰባት ክሳዕ ንምድሪ ብምልእታ ከጽንትዋ ዝኽእሉ ክኸዱ ይኽእሉ እዮም። እቲ ክፍኣቶም ማለት እዩ። ኣምላኽ ግን ጠጠው የብሎም። ብጥበቡ ገይሩ ጠጠው የብሎም። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ኣይትሕለፍ ካብሉ፣ ካብዚ ኣይትስገሩ ኢሉ ብናቱ ልዑላዊ ስልጣን ገይሩ ይዓክቶም ማለት እዩ። That's why we live። ስለዚ ኢና ንነብር። ስለዚ ኢና ደቂ ሰባት ንቕጽል ዘለና። ኣምላኽ ንውግእ ክሳዕ ወሰን ምድሪ መወዳእታ ስለ ዝገብረሉ፣ ደረት ስለ ዝገብረሉ። ንቐስቲ ይሰብሮ፣ ንኹናት የቐራስሞ፣ ንሰረገላታት ብሓዊ የንድዶ። ብዛዕባ እዚ ዳዊት ምሉእ እምንቶ ኣለዎ ማለት እዩ። ስለዚ ኣብ መወዳእታ ዳዊት ናብ ኣስተንትኖ ይጽውዓና ማለት እዩ። ኣብ ክንዲ ኣምላኽ ኮይኑ ከዓ ከምዚ ይብለና፣ "ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ።" እዚ ዓብ ነገር እዩ። እዚ ኣዋጅ እዚ፣ እዚ ጽዋዓ እዚ፣ እዚ ኢንቪቴሽን ንደቂ ሰባት እቲ ዝዓበየ ኢንቪቴሽን እዩ። ህድእ በሉ እሞ፣ ህድእ በሉ ክብል ከሎ ኣብቲ ኩሉ ነውፂ ዝገልጾ ጽናሕኩ፣ እዚ ኩሉ ነውፂ እንዳተናወፀ፣ እንዳተናወፀ፣ እንዳተናወፀ ከሎ ንስኻ ግና find yourself፣ ህድእ በል፣ ርጋእ። ከመይ ኢሎም ክረግእ ክንብል ንኽእል ንኸውን? ኖ፣ ከምኡ ይኮነን። ኣብቲ ዘለኻዮ ማእከል ነውፂ ኮይንካ ሪመምበር ክትገብር ክትሃድእ ይከኣል እዩ። ነቢ ዮናስ ከምኡ እዩ ገይሩ። ኣብ ውሽጢ ማዕበል ናይ ውሽጢ ዓሳ ኮይኑ፣ ዓብ ዓሳ ኮይኑ ህድእ ኢሉ። ኢፍ ዮናስ ኣብ ማዕበል ዓሳ ኮይኑ ህድእ ክብል እንድሕር ክኢሉ፣ ኤቭሪባዲ ካን ዱ ኢት ማለት እዩ። ኣብ ውሽጢ ኣሲድ ኮይኑ ህድእ እንድሕር ኢሉ፣ ኤቭሪባዲ ካን ዱ ኢት። ህድእ ምባል ንምንታይ? ንምስትንታን፣ ንምዝካር፣ ንምስትብሃል ማለት እዩ። እቲ ህድእ ምባል ንብሎ ዘለና ኣብ መወዳእታ ኣልቲሜትሊ ንኹሉ ዝመልኽ ዝገዝእ ኣካል ከም ዘሎ ምፍላጥ ማለት እዩ። ህድእ ምባል ኣምላኽ ከም ዘሎ ምግንዛብ ማለት እዩ። ህድእ ምባል ሓደ ልዑል ከም ዘሎ ምርዳእ ማለት እዩ። ንነቡከድነፀር ንጉስ ባቢሎን ከምኡ እዩ ተዋሂብዎ። ኩሉ ዝተባሃሎ ኣብ መጨረሽታ ከምዚ ክትኮን ኢኻ ምስ ተባሃለ ክሳዕ ሰዓሪ ክትበልዕ ኢኻ። But why? ህድእ ክሳዕ ትብል። እቲ ልዑል ንመንግስትታት ኩላ ምድሪ ከም ዝገዝእ ክሳዕ ትፈልጥ፣ ክሳዕ እተስተብህል ማለት እዩ። ህድእ ምባል እምበኣር ሓደ ልዑል ከም ዘሎ፣ ከም ዝመልኽ፣ ንናይ ደቂ ሰባት ታይም፣ ንናይ ደቂ ሰባት ዘመንን ግዜን ድማ ከም ዝቆጻጸር ክሳዕ ትፈልጥ ማለት እዩ። ሰባት ነገስታት ክዋግኡ፣ ግዝኣት ክቆጻጸሩ ኢሎም ንምድሪ ከናውፁ ይኽእሉ እዮም። ንሕና እዚ ኩሉ ሕሰምን እዚ ኩሉ ትራጀዲን ዊትነስ ክንገብር ንኽእል ኢና። መወዳእትኡ ግን ኣምላኽ ኣነ እየ ዝመልኽ፣ I am in control ይብል ማለት እዩ። ልዑልነቱ ይእውጅ ማለት እዩ። ኣምላኽ ኣብ ልዕሊ ኩሉ ጸብለል ይብል፣ ሶቨሬን ምዃኑ ይእውጅ ማለት እዩ። ስለዚ ዳዊት ልዑልነት ናይ እግዚኣብሔር ኣምላኽ ይእውጅ ኣሎ ማለት እዩ። ብእምንቶ ድማ እዚ ኣምላኽ እዚ፣ ኣምላኽ እዚ ጎይታ ሰራዊት ምሳና እዩ፣ ኣምላኽ ያዕቆብ ከዓ እምባና እዩ ኢሉ ደጊሙ ይእውጅ ማለት እዩ። እዚኣ ሓንቲ ሬፍሬን እያ፣ ሓንቲ ትደጋገም፣ ከምዚ ዝደጋገም ኣብ መዛሙር ምሽ ዝደጋገም ኣሎ፣ ከምኡ እያ እዚኣ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። እዛ መዝሙር እዚኣ እምበኣር ናይ እምንቶ፣ ናይ ኮንፊደንስ መዝሙር እያ። ንሕና ኸ ኣብዚ እዋን እዚ እንታይ ክንብል ንኽእል ማለት እዩ? ከምኡ ክንብል ንኽእል ዶ? ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ፣ ኣምላኽ ምሳና እዩ ክንብል ንኽእል ዲና? ሕጂ ኣነ ናብዚ ደምፆ ዘለኹ ንምንታይ እየ መሲልኩም? It's not just ከም ሓደ ማክሮ ሌቨል ክንሓስብ ወይ ከዓኒ ብዛዕባ ግኡዝ፣ ብዛዕባ መንግስታት ክንሓስብ ስለ ዝደለኹ ኣይኮንኩን። ብዛዕባ ዓበይቲ ፖለቲካ ገለ ክንሓስብ ስለ ዝደለኹ ኣይኮንኩን። ኖ፣ ኣምላኽ ልዑል ምዃኑ፣ ኣብ ልዑል ይኹን ኣብ ትሑት ይኹን ኣብ ዓቢ ይኹን ኣብ ንእሽተይ ይኹን ኣብ ኩሉ ነገር እግዚኣብሔር ኣምላኽ መላኺ ምዃኑ፣ ሶቨሬን ምዃኑ፣ እዚ ኣምላኽ እዚ ምሳኻ ከም ዘሎ እንድሕር ፈሊጥካ ጥራይ ኢኻ ከዓ ኮንፊደንስ ዝህልወካ ንኽብል ደልየ። እዛ መዝሙር እዚኣ ደጊምኩም ኣንብብዋ፣ ኬድኩም ኣስተንትንዋ ማለት እዩ። And then እቲ ኮንፊደንስ ኣብ ውሽጥኹም ቢልድ ክገብር እዩ። ብዝተፈላለዩ ናይ ህይወት ነገራት እናወፅ ክንህሉ ንኽእል ኢና። ዓብዪ ይኹን ንእሽቶ ይኹን ንኹሉ ሰብ፣ እንታይ ድባል፣ እንታይ ከማነይ ጭሮ ከማነይ ብንታሽሙ ትሕጎም ድበሃል፣ ንሰብ ነናቱ ኣላቶ፣ ነናቱ ኣላቶ። ብርግጽ ዓቕልና ክጸበና ክእል እዩ። ከባቢና ጸልሚቱ ክንሪኦ ንኸውን። ካብ ምድርና ተሰዲድና፣ ምድርና ሰፈር ጥሜትን ጸበባን ኮይኑ ንሪኦ ኣሎና። ብርግጽ ውግእን ወረ ውግእን ኩሉ ሳዕ ኣጽሊልዋ ኣሎ። ደቂ ሰባት ይስደዱ፣ ላዕልን ታሕትን ይብሉ። ንሕና ናፍቖትና ሰማይ ዓሪጉ ኣሎ። ኩሉ ነገር ከዓ ትርጉም ዘይሂበና ኮይኑ ኣሎ፣ ምሽ? ኩሉ ነገር ሲ ሳቲስፋይ ደ ይገብረካ? ዋላ ዝገበርካ ተገበርካ፣ ገዛ ተገዛእኻ፣ መኪና ተዘወርካ፣ ገለ ተገበርካ፣ ቆልዓ ተወለድካ፣ ዋላ ገለ ተገበርካ፣ ገለ ተገበርካ፣ ኩሉ ነገር እንታይ ይኸውን? ሓደ ሓደ ግዜ ትርጉም ክትስእነሉ ትኽእል ኢኻ። ኣብ ማእከል እዚ ኩሉ ትራጀዲ ግን ኣዚና ድኹማት፣ ኣዚና ንኡሳን ኮይንና ንርእስና ንሪኣ ንኸውን ኢና። ኣዚና ስሞል፣ በቃ እንታይ ብኩሉ ነገር ስለ ዝጸበበካስ ንስኻስ ስሞል ኮይንካ ይረኣየካ ኸውን እዩ። ኣብ ከምዚ ዝበለ ኩነት ግን እቲ ናትና ምልከታና ክንቅይር ወይ ድማ ኣመለኻኽታና ምስ እንዕሪ ክንሪኦ ንኽእል ነገር ኣሎ ማለት እዩ። ምስ ዳዊት ኮይንና ከዓ ብትብዓት እንታይ ክንብል ንኽእል? ኣምላኽ ንኣና መዕቆብን ሓይልን ብጸበባ ፍጡን ረድኤት እዩ ክንብል ንኽእል ማለት እዩ። ኣምላኽ ምሳና ካብ ኮነ ኸ መን እዩ ዝቃወመና? እቲ ኩሉ ዝርዝር ናይ ተቃወምቲ ንዓና ካብታ ኣብ ክርስቶስ የሱስ ዘላትና ፍቕሪ ኣምላኽ ክፈልየና ከቶ ኣይኮነልን እዩ። ስለዚ በዚ ኩሉስ በቲ ዘፍቀረና ኣጸቢቕና ንስዕር ኢና። ኣምላኽ ምሳና እዩ። ኣምላኽ ምሳና ካብ ኮነ ከዓ ዝቃወመና የለን ኢልና ክንእውጅ ንኽእል ኢና። It's ሓደ ናይ ባትል ክራይ እዩ፣ ናይ ጭርሖ እዩ፣ ናይ ጭድርታ እዩ። እዚ መዝሙር እዚ እምበኣር ናይ ውሽጢ እምንቶ እዩ፣ ናይ ኣመለኻኽታ ለውጢ እዩ። ንምድሪ እትምልከተላ፣ ንኹሉ ከባቢኻ እትምልከተሉ፣ ንህይወት እትምልከተሉ ኣገባብካ ኢኻ ትቕይር። ዓበይቲ ዝበሃሉ ሰባት ህይወቶም ብናይ ኣምላኽ በዛ ኣመለኻኽታ እዚ ለውጢ ገይሮም ንህይወቶም ኣማእዚኖም እዮም። እቶም ኣመንቲ ዝበሃሉ ሰባት ህይወቶም ብምኽንያት እዚ ምልከታ እዚ ኣብ ኣምላኽ ዝነበሮም ኣመለኻኽታ ምስ ቀየሩ ህይወቶም ተቐይሩ። ንሕና ከዓኒ ከምኡ ህይወትና ክቕየር ይከኣል እዩ ማለት እዩ። ንህይወት ትርጉም ትረኽበላ ማለት እዩ ሽዑ። ምኽንያቱ ብዙሓት ሰባት ኣመለኻኽትኦም ምስ ቀየሩ ንህይወት ትርጉም ረኺቦምላ እዮም። ሞራል ሰርቲቱድ ትረክብ፣ ሞራላዊ ርግጽና ትረክብ። ኣነ ከምዚ ኮይነ ዝነብርን ዝመላለስን ዘለኹ ሲ ኣምላኽ ምሳይ ስለ ዘሎ እዩ ትብል ማለት እዩ። ኣምላኽ ምሳይ ስለ ዘሎ ኣነ ብሓጢኣትን ብኻልእን ኣይመላለስን። ኣምላኽ ምሳይ ስለ ዘሎ ኣብ ኮራፕሽን ኣይኣቱን። ኣምላኽ ምሳይ ስለ ዘሎ ኣነ ዝጓዓዘሉ ኩሉ ግብሪ ጽድቂ፣ መገዲ ጽድቂ፣ ጎደና ጽድቂ። ኣምላኽ ምሳይ ስለ ዘሎ ኣነ ፍሉይ እየ። እቲ ፍሉይነተይ ናተይ፣ እቲ ዝተወለድኩሉ ድሕረ ባይታ፣ እቲ ዓሌተይ፣ እቲ ገለይ ኣይኮነን። ንዓይ ግን ሞራላዊ ርግጽና ድበኒ፣ ሞራል ሰርቲቱድ ድበኒ ግን ንዓይ ግን ኣምላኽ ምሳይ ስለ ዘሎ እዩ። ኣምላኽ ምሳና ስለ ዘሎ ኢና ካብ ኩሉ ሰብ ፍሉይ። ሙሴ ከምኡ ኢሉ ምሽ? እንድሕር ምሳና ዘይትኸይድ ኮንካሲ ንሕና ደኣ ካብ ኩሉ ካልእ ህዝብታት ብኸመይ ንምፍለ? ንሕና ፍልይ ዝበልና ዝኾንናስ ንስኻ ምሳና ስለ ዘለኻ ዶ ኣይኮነን? ስለዚ ንሕና ካብዚኣ ምንቕ ኣይንብልን ኢና ብዘይ ብኣኻ ኢሉ። ኣምላኽ ምሳና እንድሕር ደኣ ኮይኑ ጥራይ ኢና እዚ ርትዒ ዝህልወና፣ ውሽጣዊ ርትዒ ንረክብ። ኣምላኽ ምሳና ምዃኑ እንድሕር ፈሊጥና ማለት እዩ። ኣምላኽ ምሳና ምዃኑ እንድሕር ፈሊጥና ኣብ ጸበባ ኸዓ ብርቱዕ ተስፋ ንገብር ማለት እዩ። እምበኣር መዝሙር ዳዊት ናይ ውሽጢ ደሃይ እዩ፣ ናይ ርግጽና ደሃይ እዩ፣ ናይ ኮንፊደንስ ደሃይ እዩ። ናይ ወዲ ሰብ ሃንቀውታ እዩ ብርግጽ መዝሙር ዳዊት። መዝሙር ዳዊት ናይ ነፍሲ ሰብ ውሒዝ ናይ ስምዒት እዩ። ከም ክርስትያን ከኣ ከተንብቦ ከለኻ እንታይ ኢኻ ትኸውን? ናይ ተስፋ ዓንድን ናይ ስምዒት፣ ናይ እምነት መልህቅን ይኾነካ። መልህቅ ትረኽበሉ፣ ሰርቴንቲ ትረኽበሉ፣ ርግጽና ኣብቲ ምጥርጣር ዝበዝሖ፣ ኣብቲ ዘይርጉጽነት ዝበዝሖ፣ ኣብቲ ኢንሹራንስ ዘይብሉ ናትካ ኣሹራንስ ይኾነልካ። ኣምላኽ ምሳና እዩ። ጎይታ ሰራዊት እምባና እዩ። ክርስቶስ ህይወትና እዩ። ክርስቶስ ኣባኻትኩም ተስፋ ክብሪ እዩ። ኣምላኽ ይመስገን። ወዲኤ ኣለኹ፣ ግን ሓንቲ መዝሙር ኣላ ብእንግሊሽ፣ ኣብ ጆል ሂውስተን ኤንድ ክሪስ ዳቨንፖርት ዝበሃሉ ናይ ሂልሶንግ ዩናይትድ እንታሽሙ ዝገበርዋ ዝዘመርዋ ኣናዘር ኢን ዘ ፋየር ትብል መዝሙር ኣላ። ብእንግሊዝኛ እያ፣ ከንብበልኩም እየ። ሓንቲ ስታንዛ ናታ ከንብበልኩም እየ። "There is another in the fire" እያ ትብል እታ መዝሙር። ኬድኩም ስምዕዋ ኢኹም። ካልእ ኣሎ ኣብቲ ሓዊ። ናይ በዓል እዚኦም ሚሳቅ ሲድራቅ ኣብድኔጎ ናቶም ህይወት ኣብቲ ዘጋጠሞም ኩነታት እያ ተትንትን ማለት እዩ። ኣምላኽ ምስኦም ከም ዘሎ ማለት። There is another in the fire. There was another in the fire standing next to me. There was another in the waters holding back the seas. And should I ever need reminding of how I have been set free, there is a cross that bears the burden where another died for me. There is another in the fire. ካልእ ኣሎ ኣብቲ ሓዊ፣ ኣብ ጎነይ ደው ዝበለ ካልእ ኣሎ ኣብቲ ማይ፣ ኣብቲ ማያት ነቲ ባሕሪ ብኢዱ ደው ዘበለ። መዘከርታ ዘድልየኒ እንድሕር ደኣ ኮይኑ እውን ንዓይ ሓራ ዘውፅኣኒ መስቀል ኣሎ፣ ነቲ ናተይ ጾር ዝወሰደ። ካልእ ኣብኡ ኣብ ክንዳይ ዝሞተ ካልእ ኣሎ ኣብቲ ሓዊ ምሳይ እያ ትብል ማለት እዩ። ስለዚ ኣምላኽ ምሳና እዩ። እዚ ኩሉ ክእውጆ ዝጸናሕኩ ስብከት እዩ፣ ግን ከኣ ክእውጅ እየ ጸኒሐ። ካልእ ኣሎ ኣምላኽ። ወይ ድማ ኣምላኽ ኣሎ። ኣምላኽ ምሳና እዩ። ጎይታ ሰራዊት ምሳና እዩ። ኣምላኽ ያዕቆብ ከዓ እምባና እዩ። ሕጂ እዚ ነገር እዚ ሰኒቕና ክንጽሊ ኢና። ነዚ ነገር እዚ ሰኒቕና ክንጽሊ ኢና። ኣብ ናይ ጸሎት መንፈስ ኩኑ እሞ ከንብበልኩም እየ። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና። ወሓይዙ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ርባ ኣሎ። ኣምላኽ ኣብ ማእከል ኣሎ፣ ኣይክትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ፣ ድምፁ ኣስምዐ፣ ምድሪ መኸኸት። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ቀራስሞ፣ ንሰረገላታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ሃሌሉያ። ኣምላኽ ምሳና እዩ። ኣምላኽ ምሳና እዩ። ከባቢና ንሪኦ እዩ። እቲ ከባቢና ንሪኦ ኣለና። ናይ ደቂ ሰብ